ዋግነር መቸስ ዓለም ናይ ጉልበተኛታት ምዃና ንማንም ግሉጽ እዩ። ኣብዛን ነብረላ ዓለም ድኹማት ተኣዘዝትን ኣስፈጸምቲ ድሌት ሓያላንን ከም ዝኾኑ ኣይጠራጥርን። ሃገራት ቀላጽመን ኣሕቢጠን፣ ሰራዊት መልሚለን፣ ወታደራት ሰልጢነን፣ ታንክን መድፍዕን ኣስኒቐን፣ ብመሬት ቦታ ክንጸበበን፣ ብሰማይ ፈጣናት ነፈርቲ ሰሪሐን፣ ብባሕሪ ከተማ ዝኣኽላ መራኽብ ኣውፊረን ከብከዓ ንሱን ሓይለን ዘርኢ መሲሉ ስለ ዘይስምዐን ካብ ፍጥነት ድምፂ ብሓሙሽተ ወይ 6 ዕጽፊ ፈጢኖም ብዝምዝግዘጉ ኣብ ውሽጢ ደቓይቕ ኣህጉራት ዝተናጥቑ ኒውክለር ዝዓጠቑ ሚሳይላት ኣዋዲደን እናተፋኻኸራ ይርከባ። እንተኾነ ሓያላን ሃገራን ከምዚ ብዝኣመሰለ ኣገባብ ክሳብ ኣፍንጨአን ተዓጢቐን ክንሰን ካብ ካልኣይ ኩናት ዓለም ንኔው ኣብ ሜድአን ከም ልበን ክፋለማ ስለ ዘይከኣላ ተፈራሕቲ ዝገብረን መሳርያታት ተጠቂመን ኣብ ካልኦት ሃገራት ግጭት ኣሊመን ብዘባርዐ ውግኣት ዝበዝሕ መሳርያታት ብረድኤት ንመሸጣ ይቕርባ። በዚ ድማ ካብ ኩናት ዘይተኣደደ ገንዘብ የትርፋ። ዲፕሎማስያዊ ተጽዕኖ ንምምካት ብዙሕ ግዜ ወታደራተን ብቐጥታ ናብ ካልእ ሃገር ኣይልእካን። እንተኾነ ባዕለን ዝወልዖ ኩናት ባዕለን ኣንበድቢደን እንተዘየናኺሰንኦ ደስታ ስለ ዘይህበን እዚ ስራሕ ብብቕዓት ክፍጽመለን ዝኽእል ሓይሉ ልክዕ ከም ሰራዊተን ዝኾነ ብግልጺ ናይ ሃገሮም ወታደራዊ ሚሊታሪ ብዘይለብሱ ውልቀ ሰባት ብዝዝወሩ ዓበይቲ ኮርፖሬሽናት ዝተሓፉ ዕሱባት ኣዕጢቐን ናብ ሃገራት ይልእካ። ኣብ ዝሓለፈ ሰሙን ንዩክሬን ወኪሉ ኣብ ከም ተግባር ናይ ዝሳተፍ ዕጡቕ ጉጅለ ኣዞፍ ኣውጊዕና መቐጸልትኡ ብናይ ዋግነር ጽዋ ክንመጽእ ቃላት ኢና ነርና። እንሆ ሎሚ ቃልና ንፍጽም። ሰናይ ምክትታል። እዚ ድምፂ ራድዮ ኤረና እዩ። ኩናት ሩስያን ዩክሬንን ኣብ ዝተጀመረሉ ካልኣይ መዓልቲ ፕሬዚደንት ዜሌንስኪ ናይ ሩስያ ናይ መጀመርታ ዕላማ ኣነ ብድሕረይ ድማ ቤተሰበዮም ክብል ተዛሪቡ ነይሩ። ድሕሪ ናይ ዜሌንስኪ ዘረባ ሩስያ ላዕለዎት መራሕትን ወታደራውን መኮንናትን ንምቕታል ወታደራት ልኢኻላ ዝብል ወረ ተናፈሰ። ምዕራባውያን መራኽቢ ብዙሃን ካብ ዝሓሊፈን ዜሌንስኪ ኣብ ውሽጢ ሓደ ሰሙን ካብ 7 ፈተነ ቅትለታት ኣምሊጡ ክብላ ጸሓፋ። ሓቅነት ናይ ዝሓበሬታ ንምርግጋጽ እኳ እንተዘይተኻለ ግን እቲ ዕማም ዝተዋህቦ ንዋግነር ጉሩብ ምዃኑ ኣበየ ቦትኡ ይንገር። ዋግነር ዝተባህለ ተዋጋኢ ጉጅለ ብወገን ሩስያ ዝተዓጥቀን ንሩስያ ደጊፉ ዝቖመን ዕጡቕ ጉጅለ ምዃኑ ተኣሚኑሉ እዩ። ናይ ኣዞፍ ጉጅለ ብመንግስቲ ዩክሬን ከም ዝድገፍ ኩሉ ናይ ዋግነር ጉጅለ ኣሰልጣን ናዕጣቕን እውን መንግስቲ ሩስያ እዩ። ናይ ኣዞፍ ዕጡቕ ጉጅለ ናይ ምብራቕ ተዋጋእቲ እንክወግእ ጉጅለ ዋግነር ብወገኑ ምሶም ተዋጋእቲ ኮይኑ ተፋሊሙ ነበረ። ኣብ ዓይኒ ምዕራባውያን ዝኣተወን ኣፍልጦ ዝረኸበን እውን ኣብ ዶናትስክን ሉሃንስክን ኣብ ዝተገብረ ውጊ እዩ። ምዕራባውያን ጉጅለ ዋግነር ብመንግስቲ ሩስያ ከም ዝድገፍ ይኣምኑ። ብረገጽ ኣዛዚኡ ኮሎኔል ዩትኪን ኣባል ሓይልታት ምክልኻል ሩስያ ዝነበረን ብዝፍጽሞ ጅግንነት መዳልያ ዝተሸለመን ኮሎኔል እዩ። ጉጅለ ዋግነር ናይ መንግስቲ ሩስያ ተልእኾ ሒዙ ዝዋጋእ ኣብ ዩክሬን ጥራይ ኣይኮነን። ኣብ ሱዳን፣ ኣብ ሶርያ፣ ኣብ ማሊ፣ ኣብ ሊብያ፣ ኣብ ቬንዙዌላ፣ ኣብ ማዳጋስካር፣ ሞዛምቢክን ማእከላይ ኣፍሪቃን ኣብ ዝተፈጥሩ ግጭታት ናይ ዝኸፈልዎ ጸግዕና ሓዘ ተዋጊ እዩ። ብረገጽ ሱዳን ዋግነር ዝበሃል ጉጅለ ኣይፈልጥን እያ ትብል። ዋግነር ጸግዒ ሒዙ ዝዋጋኣሎም ወገናት መንግስቲ ሩስያ ዝወገነሎም ስለ ዝኾኑ ኣስፈጻሚ ፖሊሲታት ጉዳያት ወፃኢ ሩስያ ዝብል ቅጽል ክሳብ ዝወፅኦ ኮይኑ እዩ። ሩስያ ኣብ ዓለማዊ መድረኻት ኩነነ ክስዕበላ ዝኽእል ስጉምትታት ዘስፈጽመላ ናይ ዋግነር ዕጡቕ ጉጅለ ኮይኑሎ። ሩስያ ግን ዋላ ንሓደ መዓልቲ ነዚ ሓቂ ዘይኣሚናትሉ ይትፈልጥን። ኣብ ሶርያ ይኹን ኣብ ማሊ፣ ኣብ ሊብያ ይኹን ዶንባስክ ኣባላቶም እንክሞቱ ሩስያ ይፈልጦም እየ ኢላ ይትፈልጥን። ምስጢረ መንግስታት ትብልኹም ከምዚ እዩ። ዋግነር ብወግዒ ዝተረኣየሉ ኣብ 2014 እዩ። ኣብቲ ግዜቲ ሩስያ ንክረምያ ክትጎብጣን ከላ ብማስከራ ዝተሸፈኑን መለለይ ኣርማ ዘይብሎምን ወታደራት ፈቆዱ ክረኣዩ ጀመሩ። እዞም ጸግዒ ሩስያ ንዝሓዙ ዕጡቓት ክረምያ ደጊፎም ዝዋደቑ ዝነበሩ ምስጢራውያን ወታደራት
ድሒሮም ዋግነር ዝብል ሓቀኛ ስሞም ክሳብ ዝፍለጥ ሽዑ ግዜ ሊትል ግሪንሜን ዝብል ሳጓ ወጾም። ስም ናይ ዝጉጅለ ካብቲ ህቡብ ጀርመናዊ ኣቀናባሪ ሙዚቃ ሪቻርድ ዋግነር ዝመጸይ ንሱ ብሂትለር ፍቱ ሙዚቀኛ እዩ ነይሩ። ዋግነር እውን ከም ኣዞፍ ፈታውና ዝዩ ዝበሃል በዝን ከምዝን ከይኮነ ይተርፍን። ኣብቲ ኲናት እቲ መስራቲ ዝጉጅለ ኮሎኔል ዲሚትሪ ዩትኪን ዋግነር ብዝብል ወታደራዊ ኮድ ይጽዋዕ ምንባር ይዝንቶ። ዋግነር ኣብ 2014 ክምስረት እንከሎ 1,000 ኣባላት ጥራይ ነበርዎ። ድሕሪ ዓመት ግን ኣብ ዝኾነ ቦታ ንዝኾነ ተልእኾ ድልዋት ዝኾኑ ከባቢ 7,000 ኣባላት ኣሰልጠነ። ኣብ ተልእኾታቱ ናይ ዝሞቱ ወታደራት መተካእታ ይምልምል። ኣብ ትሕቲ ሓይልታት ምክልኻል ሩስያ ልዑል ደረጃ ዘለዎ ፍሉይ ስልጠና ይወሃቦም። ካብ ነፍሲ ወከፍ መሳርያ ጀሚሩ ክሳብ ኣብ መንኮብካ ሰቒልካ ዝትኰስ ጸረ ታንኪ መሳርያ ይዕጠቑ። ኣብ ዘድለየሉ ቦታ ብታንክታት ንምግልጋል ተምዘግዛጊ ሚሳይል ንምጥቃም ዝኽእል ብቕዓት ንኽህልዎምን ኣብ ኩሉ ክሳተፉ ዝኽእሉን ኮይኖም ከም ዝስልጠኑ እዮም ዝግበሩ። ሰልጠንቲ 10 ትእዛዛት ወይ መርሓታት ንኽኽተሉ ደጋጊሞም የተሓሳስቦም። ናይ ሩስያ ጥቕሚ ኣብ ዝኾነ ይኹን ቦታ ምኽባር፣ ኩሉ ጊዜን ኣብ ዝኾነ ቦታን ዘዕወት መርሓ ምዃኑ ብምርኣይ ክብሪ ሩስያ ክብ ምባል ዝብል ሓደ ካብቲ መርሓታት እዩ። ጉጅለ ዋግነር ኣብ ሌሶቶን ቦትስዋናን ሓዊስካ ኣብ 22 ሃገራት ኣፍሪቃ ኣብያተ ጽሕፈት ከፊቱ ይርከብ። ዋግነር ቅድሚ 8 ዓመታት ክምስረት እንከሎ ጀሚሩ ዝመርሖ ዲሜትሪ ዩትኪን እዩ። ወዲ 52 ዓመት ኮይኑሎ። ኣብ ሓይልታት ምክልኻል ሩስያ ኣብ ዝተፈላለዩ ክፍልታት ክሳብ ብማዕረግ ኮሎኔል ኣገልጊሉ። ጡረታ ድሕሪ ምውፅኡ ናይ ዕጡቓት ስሎቬኒ መራሒ ኮይኑ ኣብ ሶርያ ነዳዲ ዝዕደነሎም ኣከባቢታት ንምሕላው ናብ ሶርያ ተላኢኹ ተልእኹኡ ብብቕዓት ፈጺሙ። ናብ ሩስያ ምስ ተመልሰ ናይ ባዕሉ ዕጡቕ ጉጅለ ጣየሰ። ንሱን ዕጡቓቱን ሩስያ ንክረምያ ክትጠቕልላ እንከላ ኣብ ተዓድዶ ውግእ ተራእዩ። ኣብ ግዛኣታት ዶነባስክ ናይ ዩክሬን ዕጡቓት ደጊፎም ንወተሃደራት ዩክሬን ተዋግዮም። ምስ ቦጦሎን ኣዞቭ ጉልበቶም ዝተፋታተሹ እውን ኣብዚ ወቕቲ እዩ ነይሩ። ዩትኪን ኣብ ቤተ መንግስቲ ክረምሊን ዝተኸብረ ብምዃኑ ብዓርስ ስቦታት እንክኽበር ናይ ክብሪ ቦታ ሒዙ ተራእዩ እዩ። ኣሜሪካን ኤሮጳዊ ሕብረትን ግን እቲ ጉጅለ ብዝፍጽሞ ገበን ናይ ኮሎኔል ዩትኪን ንብረት ንኸይንቀሳቐስ ናብ ኣሜሪካ ንኸይኣቱን ማዕቀብ ኣንቢረናሉ ይርከባ። ዩትኪን ግን እዛ ዓጂብዎ ዝጀመሮ ስራሕ ኣይቋረጸን። ዓለም ለኻዊ ኣፍልጦ ረኺቡ ካብ ኣፍሪካ ክሳብ ኤስያ ዝዋናጨፍ ዕጡቕ ጉጅለ ዋግነር ዘቆሞ ቀለቡ ዝኽእሎ ሩስያዊ በዓል ጸጋ ይቬግኖይ ፕሪጎዝኒ እዩ። ንዓመታት ግን ንሱ ዋግነር ዝበሃል ነገር ከም ዘይፈልጥ ብሒሉን ጥሒሉን ከእምን ጽዕር ነበረ። ኣብዚ ቀረባ ጊዜ ግን እዚ ናይ እሞኑንይ መደርኡ ተቐይሩሎ። ኣብ መወዳእታ 2022 ዓለም ዝበለት ትበሊሉ ነቲ ጉጅለ እናበጽሐ ምስቲ ጉጅለ እናሰርሐ ዘርኢ ቪድዮታት ዘርግሐ። ምስ ሓይልታቱ ኣብ ዓውደ ኺናት እናወፈረ ሓደስቲ ኣባላት እናመልመለ ተረአየ። እዚ ኸይኣክል ኣብ 2014 ባዕሉ ነቲ ጉጅለ ከም ዝመስረቶ ዝገልጽ ናይ ጽሑፍ መግለጺ እውን ዘርግሐ። ነቲ ጉጅለ ኣማኻሪ ትካል እዩ ብዝብል ናይ ስራሕ ገለጻ ብወግዒ ተመዝጊቡ ኣብ ሩስያ ልቸንሳውን ወነነ። እዚ እውን እኹል ኮይኑ ስለ ዘይተሰምዖ ንምርኣዩ ዘደንጹ እጹብ ድንቂ ህንጻ ኣብ ማእከል ከተማ ፒተርስበርግ ኣስሪሑ እንሆ ቤት ጽሕፈትና በለ። እዚ ቤት ጽሕፈት ናይ መጀመርያ ናይ ዋግነር ወግዓዊ መእዘዚ ነቑጣ ምዃኑ ጥራይ ኣይኮነን ፍልዩነቱ። ብወግዒ ኣብ ወረቐት ዝሰፈረ ናይ መጀመርያ ዘይንቀሳቐስ ንብረቱ ምዃኑውን ኣይኮነን ኣገራሚ ነገር። ኣገራሚ ነገርሲ ኣብታ ናይ ግሊ ወተሃደራዊ ካምፓኒታት ምውናን ዘይፍቀደላ ሩስያ ኣብታ ዕሱባት ወተሃደራት ዘቑምዎ ትካል ብገበናዊ ሕጊ ዝፈርዶ እትብል ሩስያ ሕጉ ጓዕጺጹ ሹማምንታ ኣፍስዩ ናይ ግሊ ወተሃደራዊ ኩባንያ ዝብል ልቸንሳ ምርካብ እዩ። A Russian oligarch commented on possible comeback between Wagner and Mozart. Russian oligarch and close confidant of Russian President Vladimir Putin, Yevgeny Prigozhin, commented... Prigozhin ዝተወልደ ኣብ ከተማ ቅዱስ ፒተርስበርግ እዩ። ሕጂ 61 ዓመት ደፊኑሎ። ኣቡ ኣይሁዳዊ ክኸውን እንከሎ
ኣዲዩ ሩስያዊ ዜጋ እያ ፕሪጎዝኒ ኣብ ንእስነቱ እከይ ነይሩ ይበሃል ናብ ሃብቲ ንኸሓኩር መንቀሊ ዝኾኖ ሆዶግ ዝተባህለ ምግቢ ምሻጢ ይብልዎ ካብኡ ተላዒሉ ሎሚ መቑፀሪ ናይ ዘይርከቦ ሃብቲ ወናኒ ኮይኑ ይርከብ ንብረቱ ካብ ዩክሬን ክሳብ ሶርያ ተዘርጊሕሎ ፕሪጎዝኒ ምስ ፕሬዚደንት ፑቲን ጥቡቕ ምሕዝነት ዘለዎ ብምዃኑ ብሕጓ ከኣቱ ዝፍቀዶ ፈታዊ ፑቲን እዩ ዝብል ወረ እውን ናይ ኣደባባይ ምስጢር ኮይኑ ይርከብ ሌሎኦም ኣብ 1990ታት ዝጅምር እዩ ፕሪጎዝኒ ብሆዶግ ተበጊሱ ወናኒ ብርክት ዝበላ ሬስቶራንትታት ክኸውን በቕዐ ፑቲን ኣብ ናቱ ሬስቶራንት ምምጋብ ደጋጊሙ ዘዘውትሮ ዝፈትዎ ልማድ እዩ በዚ ኸይኮነ ይተርፍን ናይ ፑቲን ከሻኒ እናተባህለ ጽዋዕ ዓርኪ ፑቲን ብምዃኑ ከይኮነ ይተርፍን ብርክት ዝበሉ መንግስታዊ ኮንትራታት ክዋሃቡ ጀመሩ ሓደ ካብኡ ንሰራዊት ሩስያ ዝቐርብ ዕሹግ መግቢ ምድላው ዝብል ርከቦ ኣብ ሩስያ ፑቲን ዝሓዘ ተንካፍ የብሉን ንፑቲን ዘፍተወ ሓታት የብሉን ሳላ ዓርክነት ፑቲን ፕሪጎዝኒ ሃብቲ ብልዕሊ ሃብቲ ደለበ ብፖለቲካ ጸላዊ ኾነ ንሱ ስለ ዘይኣኸሎ ብርክት ዝበላ መራኸቢ ብዙሃን ብምውናን ዓይንን እዝንን ሓፋሽ ኮነ ንጉጅለ ዋግነር ብድሕሪ መጋረጃ ኮይኑ መስሪትዎ ዝበሃል መቕረብ መራሕትን በዓል ሃብትን ዝኾነ ፕሪጎዝኒ ምሕዝነቱ ምሹማምንቲ ራሽያ ጥራይ ኣይኮነን ምስ ወታደራውያን ኣዘዝ ሶርያውን ጥቡዕ ዕርክነት ኣለዎ ጉጅለ ዋግነር ኣብ ምብራቓዊ ዩክሬን ምስ ተነጸልቲ ወጊኑ ድሕሪ ምውግኡ ንናይ ፕሪጎዝኒ ናይ ቢዝነስ መማሓደሪ ኣብያተ ጽሕፈት መንግስቲ ኣሜሪካ እገዳ ገይሩሎም ርከብ ኣብ ሶርያ ዝርከብ መዕደኒ ነዳዲታት ንምሕላው ካብ ዝተረኽበ ኣታዊ 25 ሚታዊት ምውሳድ ዝተፈራረመ ትካል እውን ኣጊዱሉ እዩ ፕሪጎዝኒ ብኣሜሪካውያን ናይ ብዙሕ ጥፍኣታት ተሓታቲ ኮይኑ እዩ ንኣብነት ኣብ ወርሒ ለካቲት 2021 FBI ካብ ዝደልዮም ሰባት ቀዳማይ ገይሩ መዝገቦ ኣብ ዝሓለፈ ዓመት ኣብ ለካቲት ኩናት ድሕሪ ምጅማሩ ድማ ኩሉ ንብረቱ ንኽእገድ ሰበይቱን ደቁን ናብ ኣሜሪካ ገጾም ተንከስ ንኸይብሉ ተኣዚዙሎ እዚ ኩሉ ግን ሽማምንታ ሃገሩ ገጽ ንኽኸልእዎ ይገበሮምን ጉጅለ ዋግነር እውን ስራሕ የቋረፀን ናይ ፕሪጎዝኒ ድጋፍ ገና እናቐጸለ እዩ ዋግነር ግሩፕ ምስጢራውን ስራሓቱ ኩሉ ንኽትገልጾ ኣሸጋረን እዩ ቅልል ብዝበለ ግን ዕጡቓት ኣባላቶም ናብ ካልኦት ሃገራት ብምልኣኽ ክፍሊ ዝረኽቡ ዕጡቓት እዮም ንምባል ከኣል እሞ ዕሱባት እዮም ትብሉ ትኾኑ ዋግነር ኣይፋልዩ ዝብል ግዳ ሓቂ እውን ሕጋዊ ትርጓሜ ዕሱብ ወተሃደር ንኹሉ ስራሓት ዋግነር ክገልጽ ኣይክእልን እና ሓንሳብ ድማ ጉላዊ ወተሃደራዊ ካምፓኒ እናተባህሉ ይጽውዑ እዚ እውን ዝገልጽ ኣይኮነን ምኽንያቱ ዋግነር ሓደ ካምፓኒ ጥራይ ኣይኮነን ብሓጺሩ ርእሰን ክኢለን ሰርሓ ሕውስዋስ ወተሃደራውን ፋይናንሳውን ካምፓኒታት ዘቐምኦ ጉጅለ ኾይኑ ብዘይርአ እዚ ግን ምእከል ንዋግነር ብቐሊሉ ንምግላጹ ዘሎ ጸገም ብወዝቢ ዝመጽእ ኣይኮነን እንታይ ደኣ ዋግነር ኮነ ኢሉ ንምስጢራውነቱ ንኽጠቕሞ ብምባል እዩ ኣቃዋምኡ ስራሓቱን እዙን ከም ዘይፍለጥ ገይሩ ዝሓዋወሶ ዋግነርን ብኣሽሓት ዝቝጸሩ ኣባላቱን ኣብ ልዕሊ ሰብኣውነት ገበን ከም ዝፍጽሙ ብተደጋጋሚ ተሓቢሩ እዩ ውድብ ሕቡራት ሃገራት ኣብ ዘውፅኦ ጸብጻብ እቲ ጉጅለ ኣብ ማእከላይ ኣፍሪካ ሪፓብሊክ ጉድድ ማእሰርቲ ምስቓይን ምስዋርን ጀምላዊ ቕንጸላን ዝኣመሰሉ ገበናት ምፍጻሙ ይጠቅስ እዚ ተግባራት ኣብ ማእከላይ ሪፓብሊክ ኣፍሪካ ጥራይ ዝፈጸምዎ ዘይኮነ ኣብ ካልእ ዝኸድዎ ቦታታት እውን ዘዘውትርዎ ልምዲ ይበሃል ካብዚ ብፍላይቲ ኣብ ማሊ ምስ ወተሃደራት መንግስቲ ብምዃን ኣማይት ንጹሃት ከም ዝቐተሉ ዝቐርበሎም ክሲ ዋግነር ፎ ተባሂሉ ክከዓብ ገይሩ እዩ ዋግነር ነዞም ተግባራት ሓላፍነት ክወስደሎም እዩ ወይ ብመንግስቲ ሩስያ ክሕተተሎም እዩ ኢልካ ምሕሳብ ግን ዕሽነት እዩ ኣብተን ዝሳተፈለን ሃገራት ዝበዝሕ ግዜ ምስ መንግስቲ ወጊኑ ስለ ዝዋጋእ ካብ ሩስያ ወፃኢ ብመንግስታተን ገበን ዝፍጽመለን ሃገራት ክሕተት እውን ዘይከኣል ይመስል ዓለማዊ ሕጊ እውን ኣብ ዋግነር በፂሑ ዘድማዕ ኣይኮነን ይኹን ዋግነር ገበነኛ እዩ ተባሂሉ ተፈሪዱ ተታሒዙ ናብ ሕጊ ይቕረብ እንተ ዝበሃል እንኳን ብሚሳይልን ታንክን ንዝዋቃዕ ጉጅለ መን ደፊሩ ይሕዞ ጉጅለ ዋግነር ኣብ ዩክሬን ብዝተፈለየ መንገድን ዝተፈለየ ዓቐንን የገልግል ከም ዘሎ
ينجر برقصون أبغاني سراويت روسيا تسلفو أبايتا لوط يفتر كمزلو كابعين تعلم أي تصورا كما بنت أور حتري كتما سولدار بمقصر وتهدرات روسيا كغورو زي قالو فريز بلا عوت ناي مزغاب سمي بوتين زروي واغنر نيرو أب كم بعل باخموت أبزكاي زلو خيناتون واغنر ناي مريح ترى أمصوات ركب واغنر كمزن مقبار بركز بلا عقب مسب كمزن ليو أي كاراخرن أبز حجو وان تقوجله كساب 50 شح زبصحو أبالات كمزن لو ويقمت واغنر بأنصارتي أب عودو خينات زقاتم كساراتاتن مقدال أبالاتون كما يبدو كندز زبصح أبالات ململة تبلو تخانو أمريكاوين كم زبلوه 900 كاب أبالات واغنر أب يوكرين كابيت مأسرتي بوعل سلقو روسياوين جبننياتاتهم أزم أسرات أب عودو وجه نشد الشوارع مزقلقلو ناس أخبهالو مخانهم قالتاتيلهم زسلو فيهم بريغويجين جن أسرات من المال دو كم زبلو يحبر جن نبريغويجين ماني أمنو إيتحطو إذي حدش ناي واغنر سلت من المرا نتوجلن هلاونت ناي توجله نزي إمن منقص روسيان عبيت بدوهتات مفتارو يترفن بفلاي أمونغو بريغوجين وتادراوين مراحة روسيان متهل لاختفت يرقم زلو زقلسو حبريتاتات كوسق النميم بريغوجين وتادراوين أزز روسيا نقوجلو وخلطة تقواسي بزي مغرابهم أما حبراوي مراقب قريبو كحدي كبل وغيسوهم نبرا منقص روسيا بوقعي هلاونت واغنر يأمنن إذا دمايو واغنرون روسيان ماين صبان كوينوم كخودو زغبرم مغنياتو أب عودو قينات نجرات بزتمدبوهم مزي كودو منقص روسيا بقليلو القطان كبر سلازقلو كابز بتوساخي ناي واغنر عتقات كم أبالات سراويت روسيا سلازي كوصرو موتوم كم موت روساوين أيكوصرن أبال واغنر كخونن كله أوقعو سندات منقص روسيا يتصحفن أمزقب موتات وتهدرات سفيرو أبكن محقن هزبن كم كسارة يتصبصبن سلازي روسيا واغنر بستتقاموت القصري وقعو وتهدراو خساراتاتا يقنس مالتي امباركس واغنر كم زبلي علمنا كم مدبنيا ناي هاجرات وتهدرات وصاي بستودبون استرقق مساريتات كوينات زحزون لعل سلطنا بزوهابهم وجلتات إنا تربشته بذلك حقن سرعاتن بيد قلبانتنياتات تتحيزو حمدان لعل خيتخون علم كسق زي قبا يكونن تفت سما